نلومي 16 مسكرم 2022 اب استدالو زيناتات اب ايرترا ناب عقور سراويت زغانعه كتت مئواجون زكايز زلو متأنا سفيح قفان زملكت زلو حبريتا علم لخو مع كان جنزب بزعبا ايتيبيا زبولو دكتور تيدروس ادحانوم ني ايرتران ايتيبيان زتقسلو بزعبا كينات تግራይ زوصو مغلصي ترامب حدش فلي دانيا كمستمززلون زتقاللك خونيو ابزا چانل دما ناي وتر تخاتاتلتن مخان سبسكرايب كتغبرون نتا ناي دول ملكت كتطوقون بخبري عدمكم اب ايرترا ابالات عقور سراويت كوينم اب استفلالين فتات صنحو تحت 55 زعد ميوم دق تبعتيو ناب جنبارات وق كخوت صاوعيت كم زقربلهم مع كان زينا بي بي سي كبس مران كررن رخيبه زبلو تحابريتا بمتقاس غليصا بمسرت تحابريتا اتم ابالات عقور سراويت بربع نغو ناب تمدبلهم بوتاتات كخودو بمنقدم محدارات ابيلهم كم استنغروم كغلصن كلو اقدمم كبغوس استنغروم كم زلو ون حبيرا كابتم كبس مران كبابي انس تبغوسو بزحات نابتياب كبابيتا دوب زركب جنبارات كم زبصحو منجتات كم زحبر واون اذا مع كان تقيسالا ابسمرا بتوسخي متأنا سفيح قفا يكايد كم زلون حيلتات صيتا اب غوداناتات ورقت مننتي حاتو كم زلون نبرت كم زغلصو اتكونتات كاب سدرابيتات عبشا قلوتن سغات فطير كم زلون بزحات اديتات دما امفناو نايتوم زخوتو خبخيا كم استرعيان اتم صبصبات كم زتقسو حبيرالا እዚ صوعيت نتم ابالات عقور سراويت كوينم اول قوانينم صنحو زملكت كوينو نتم ام منغستاو سراح زتوافرو ابالات جن كم زي تقالل غليصالا ابالات عقور سراويت ايرترا نخلهم كاب مدب سراويت ببقوانو استفانو تاغادلتن ابالات هاغراو اغلغلوتن زنبرو اول قو سيفيلاو منغستاو سرحات زتوافرو كساب 7 عمز زعد ميوم زملكت كم زخونه يزغلص اودادبا عقور حزباو سراويت اب ايرترا بزياده كاب موداته 2012 ناتحيزو ناب كل زوباتات نؤسان زوباتاتن ممحدار كبابيتاتن እና ሰፍሕ በመምጻ ቁጽር አባላቱ የዕቢዩ ጎን ምድብ ሰራዊት ዝኸይድ ርእሱ ዝኻለ ውዳበ ጽንሐዩ አባላት ዕቁር ሰራዊት በመንገድ መምሕዳራት አቢሎም ተአሳሲሩ በዝኸይድ ሰንሰለት በዝውሃብ መምርሒታት አም ሕላው ጸጥታ አካባቢኦምን ዝተፈላልየ ማዕተታው ስራሓትን ክዋፈሩ ከምኡን በብግዚኡ ወተሃደራዊ ተዕሊም ክወስዱን ጸኒሖም እዮም እዚ ናይ ሕጂ ጻውዒት ከኣ ንምዕባለታት እቲ ኣብ ኢትዮጵያ ብፍላይ ድማ ኣብ ትግራይ ዝካየድ ዘሎ ኤርትራ ኢዳ የእትያትሉ ከም ዝኾነ እትኽሰሰሎም ኩናት ዘመላኽት ከም ዝኾነ ክግለጽ እንከሎ ነዞም ዝኸተቱ ከኣ بقتታ ኣብቲ ኩናት ከእትዎም እዮም ካብ ዝብል ስክፍታ ህዝቢ ተሻቂሉ ምህላው እቲ ዝተረኸበ ሓበሬታ የረድእ ክትብልያ እዛ ማዕከን ጠቂሳ ዘላ ኣብ ኢትዮጵያ ደጊሙ ብዝተልዓለ ኩናት ትግራይ ተኣሳሲሩ ኣብ ኤርትራ ገዚፍ ህላው ወተሃደራት ኢትዮጵያ ከም ዘሎ ክንገርን ኤርትራ ድማ ኣብቲ ኩናት ኢዳ ተእቱ ምህላውን ክትክሰስ ጸኒሓ እያ ኤርትራ ግን ነዚ ኩናት ኣመልኪቱ ዝቐርበላ ዘሎ ክስታት ካብ ሓቂ ዝረሓቐ ጸለመ እዩ ክትብልያ ጸኒሓ علم لخو مع كان جنزب هاجر إثيوبيا كم تنسو زحسبو لو تكم زي رأيت دحر مجلاسو إتا هاجر كترخبة تدليو كابز نبير اللقاحن كم إذا محد قطعتنا اللقاحن تسألواك هلوا كم زغلت جليسو وهاب قالت معكل جيري رايس تمالح حموس بزجبرو غازي طو على إثيوبيا داغ مود دباب مكبر نقد ميت كتسقوم إتا مع كان تسفا خمس نبرو جن كم زي قات أمي تزاريبو نسون غازي تنيتا تبزهوا مجلسي أب تحتي مسمر حبراوي مرحى من قد زكاية زلزة أمل كيتو علت يخون مبصحة مع كان زملكة حدش حبريتا كم زيك الجليسو على قحتي إثيوبيا أورحنا حسه حدقت عدان مقبر داغمايك قال دحر مقتاوم أورح مسكرم حدا لأخذ معكن نبي إثيوبيا عودت كجبر تثبيت تغير له كم زنبره يخون برد دحريو أبتها هاجر زلو كينات داغم بمجوهارو اتلو أخ كسب حجين أبتها هاجر كبتصح كم زيك عليه زقلات أبزوا نبي إثيوبيا بفلاي دما بتجراي زكاية زلو كينات نقط أبتها هاجر بقالتها ملك عتسالي وزلو خوينو اتها هاجر كأبزوان أب حيات زقباب آتيا زلا ودبت عن علم اب كل تግራይ ዝካየድ ዘሎ ኩናት ብዝምልከት ስክፍታ ከም ዘለዎ ገሊጹ ኣብዚ ሓለፈ ክልተ መዓልታት ክልተ ናይ ድሮን መጥቃዕታት ብዓሰርታት ዝቆጸሩ ሰባት ህይወቶም ከስእናን ከለዋ ቀንዲ ዕላማ ከዓ ርእሰ ከተማ ክልል ትግራይ መቐለ እያ ኮይና ጸኒሓ ዳይሬክተር ጀነራል ውድብት ዕን ዓለም ዶክተር ቴድሮስ ኣድሓኖም ብወገኑ ኣብ ከተማ መቐለ ዝተፈጸመ ልዕሊ 10 ሰባት ዝቐተለ መጥቃዕታት ይኾኒኑ ብዛዕባ እዚ መጥቃዕቲ ብወገን መንግስቲ ፌደራል ዝወፀ መግለፂ እኳ እንተዘየለ ቅድሚ ሕጂ ሓይሊ ኣየሩ መጥቃዕቲ ክገብር ምዃኑ ግና መጠንቀቕታ ኣመሓላሊፉ ነይሩ እዩ ካልእ ብተወሳኺ እቲ ሓላፊ ውድብት ዕን ዓለም ዝኾነ ዶክተር ቴድሮስ ኣድሓኖም ነሰራዊት ኤርትራን ኢትዮጵያን ክወቀስን ከሎ እቶም ወተሃደራት ብዘይ ዓለም ለኻዊ ገብረ መልሲ ነታ ከተማ ምድብዳብን ተቐፂሎም በቲ መጥቃዕቲ ቁፅሪ ዝሞቱ ብዕፅፍታት ክዛይድ ከም ዝኽእል ሞጊቱ ብመሰረት መግለፂኡ ከዓ እቲ ግጭት ህይወት ንጹሃን ሰባት ኣብ ሓደጋ ዘእቱ ክኸውንን ከሎ እቲ ቀንዲ ሆስፒታል ናይታ ከተማ ዝኾነ ዓይደር ድማ ዳርጋ መድሃኒትን መሳርሒታትን ዝጎደሎ ኮይኑ ብዙሓት ሰራሕተኛታት ከዓ ብሰንኪ ናይ ፀጥታ ፀገም ካብ ስርሖም ክተዓናቐፉ ይግደዱ ምህላዎም ሓቢሩ ንሱ ኣብ ዘረብኡ ብተወሳኺ ኣብ ትግራይ
ኣብ ልዕሊ ሰላማውያን ሰባት ዝፍጸም መጥቃዕቲ ንኹንን እቲ ውግእ ክሳብ ዝቐጸለ ህይወት ንጹሃን ኣብ ሓደጋ ክወድቕ እዩ ሬፈራል ሆስፒታል ዓይደር ንሑማት ዝሕክሙ መድሃኒታት መሳርሒታት ከምኡ ድማ ሰራሕተኛታት ካብ ዝሓጽርዎ ኣዋርሕ ኣቑጺሩ እዩ ኤርትራን ኢትዮጵያን ንሰላም ክሰርሑን ከበባ ከቋርጹን ኣለዎም ክብል እዩ ጻውዒት ዘቕረበ ንስደተኛታት ከም ዲፕሎማስያኛታት ኣምሲሎም ብናይ ብሕቲ ነፋሪት ናብ ምዕራብ ኤውሮጳ ብምስጋር ዝተጠርጠሩ 5 ሰባት ኣብ ትሕቲ ቀይዲ ከም ዝኣተዉ ፖሊስ ዓዲ ጣልያን ሓቢሩ እቶም ጥርጥራት ናይቶም ስደተኛታት ስኑዕ ዲፕሎማስያዊ ወረቐት ናይ ሃገራት ካሪቢያን ሴንት ኪትስን ኔቪስን እዮም ኣቕሪቦም እተን ናይ ብሕቲ ነፈርቲ ከዓ ነቶም ስደተኛታት ካብ ቱርኪ ጽዒነን ብወግዒ ናብ ካሪቢያን ዘምርሓ ዝነበራ ኮይነን ኣብ ሓደ ማዕረፎ ነፈርቲ ኤውሮጳ ምስ በጽሓ እቶም ስደተኛታት ሓቀኛ መንነቶም ብምግላጽ ዕቑባዮም ዝሓቱ ነይሮም ፖሊስ እቲ ጉጅለ ንሓደ ሰብ ኣስታት 10,000 ዩሮ ከም ዘኽፈለ ይኣምን እቶም 5 ጥርጥራት ኣብ ሮማን ብራስልስን እዮም ኣብ ትሕቲ ቀይዲ ኣትዮም ዘለዉ ካልኦት 2 ጥርጥራት ገና ይድለዩ ከም ዘለዉ ተገሊጹ ሓደ ኢጣልያዊ 3 ግብጻውያን ደቂ ተባዕትዮን ሓንቲ ቱኒዝያዊትን ኣብ ትሕቲ ቀይዲ ከም ዝኣተዉ ሓላፊ ፖሊስ ኮንስታንቲኖ ሱኪዴሪ ንማዕከን ዜና ሮይተርስ ሓቢሩ እቶም ጥርጥራት ኣባላት ሓደ ዘይሕጋዊ ስደት ኣብ ምድጋፍ ዝነጥፍ ገበናዊ ትካልዮም ብዝብል ከም ዝተኸሰሱ እውን ተፈሊጡሎ እቲ ምርመራ ፖሊስ ዓዲ ጣልያን ምስ ፖሊስ ቤልጅየም ጀርመን ኦስትሪያን ፈረንሳን ከምኡውን ትካላት ሕብረት ኤውሮጳን ኣሜሪካን ብሓባር ዝሰርሕሉ ኣህጉራዊ ስርሒት እዩ እቶም መርመርቲ ኣብ መንጎ ጥቅምትን ታሕሳስን 2020 ኣብ ዓዲ ጣልያን ጀርመን ፈረንሳን ኣውስትሪያን ቤልጅየምን 5 ዝተፈላለየ ምርጋፍ ስደተኛታት ከም ዝተገብረ ዝሕብር መረዳእታ ከም ሰነዱ ይግለጽ ፖሊስ ቤልጅየም ከም ኣካል ናይቲ ምርመራ 426,000 ዩሮ ዝዋግአን 2 ናይ ብሕቲ ነፈርቲ እውን ኣብ ትሕቲ ቁጽር የእትዩሎ ፕሬዚደንት ሕብራት መንግስታት ኣሜሪካ ነበር ዶናልድ ትራምፕ ካብ ስልጣኑ ክወርድ እንከሎ ናብ መንበሪ ገዝኡ የእትይዎ ዝተባሃለ ምስጢራዊ ሰነዳት ንምጽራይ ፍሉይ ዳኛ ተመዚዙ ነዚ ጉዳይ ክሰምዕ ዝተመርጸ ዳኛ ወዲ 78 ዓመት ዳኛ ራይሞንድ ዴሪ እዩ ራይሞንድ ዴሪ ነቲ ጉዳይ ብፍሉይ መሰረት ክምርምሮ ዝተመደበሉ ምኽንያት ጠበቃታት ዶናልድ ትራምፕ ስለ ዝተቐበልዎ ሚኒስትሪ ፍትሒ ኣሜሪካ ድማ ጸገም ከም ዘይብሉ ድሕሪ መግለጺ እዩ ዶናልድ ትራምፕ ካብ ስልጣኑ ክወርድ እንከሎ ናብ ሃገራዊ ማህደር ክወሃብ ዝግባእ ዝነበረ ላዕለዋይ ምስጢራዊ ሰነዳት ኣብቲ ኣብ ፍሎሪዳ ዝርከብ መንበሪ ገዝኡ ኣቐሚጡ ጠበቃታት ዶናልድ ትራምፕ ፖሊስ ነቲ ፋይላት ካብ ገዛ ዶናልድ ትራምፕ ድሕሪ ምውሳዶም 2 ሕቶታት የማልዒሎም እቲ ሓደ ፌደራላዊ ቤት ጽሕፈት ምርመራ ኣሜሪካ ወይ FBI ነቲ ሰነድ ምምርማር ደው ከብሎ ዝሓትት ኮይኑ እቲ ካልኣይ ድማ እቲ ጉዳይ ብናጻ ኣካል ክምርመር ኣለዎ ዝብል እዩ ደገፍቲ ዶናልድ ትራምፕ ድማ እዚ ናይ ሚኒስትሪ ፍትሒ ስጉምቲ ብሰልፊ ዴሞክራቲ ዝተኣልመ ውዲት ብምባል እዮም ዝቃወሙ ትራምፕ ኣብ ዝመጽእ ፕሬዚደንታዊ ምርጫ ከይወዳደር ኮኔልካ ሰነዳት ሓቢኡ ዝብል ክስ እውን ቀሪብሉ ኣሎ ዝብል ክስታት እዩ ብደገፍቲ ዶናልድ ትራምፕ ዝቐርብ ዘሎ እቲ ሕጂ ተመሪጽ ዘሎ ዳኛ ራይሞንድ ዴሪ ነቲ ሰነዳት ካብ FBI ወሲዱ ውሳነ ክህብ ትጽቢት ይግበር እቲ ውሳነ ከዓ ፌደራል ቤት ጽሕፈት ምርመራ ኣሜሪካ ነቶም ሰነዳት ምምርማር ይቐጽል ዶ ኣይቐጽል ዝብል ይክኸውን ይኹን እምበር ሰበስልጣን ሚኒስትሪ ፍትሒ ኣሜሪካ ዶናልድ ትራምፕ ነቲ ምርመራ ንምትዕንቃፍ ነቲ ሰነዳት ካብ ኢድ FBI ከውጽእ ይፍትናሎ ኢሉ ክኸስስ ይጸኒሑ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም